መፅእ ኣለኹ። ንእግረ መገዲ ኣብኡ ከለኹ ኣብዚ ቻነልና ምስ ኣተና ቁሩብ ምምዕርራያት ጌርና ኣለና እሞ ኣብኡ ከለኹ ንእግረ መገዲ ከርእየኩም። ናብ ቻነል ማህሌት ፕሮ ኢልኩም ምስ ኣተኹም ኣብ ጉግል ማለት እዩ፣ እታ ቻነልና ትመፀልኩም ኣብ ፕሌይሊስት ክትከዱ ኣለኩም። ምክንያቱ እቲ ፅቡቅ ገይሩ እቲ ቪድዮ ተሰሪሑ ዘሎ ኣብ ፕሌይሊስት እዩ ማለት እዩ። ፎቶሾፕ ኣሎ 17 ቪድዮታት ማለት እዩ። ኤክሰል ሕጂ ሻድሻይ ክንገብር ኢና ሎማዓንቲ ማለት እዩ። ከምኡውን ዎርድ 11 ቪድዮታት ኣሎ፣ ናይ ኢሜይል ሓደ ቪድዮ ኣላ። እዚአን ቪድዮታት እዚአን እንድሕር ተኸታቲልኩም ርኢኹመን ማለት እዩ፣ ኣብዚ ዓውዲ እዚ ዘለኩም ፍልጠት ኣዝዩ ክውስኽ ምዃኑ ርግፀኛ እየ ማለት እዩ። እሞ ናይ ሎማዓንቲ ክላስ ተዳልዩ ኣሎ፣ ናብ ከብለኩም። እምበኣርከስ ናይ ሎሚ ትምህርትና ንምጅማር ሻድሻይ ክፋል ናይ ኤክሰል እዩ ዝኸውን ዘሎ ማለት እዩ። ኣብ ኢሜይል ኣለኹ ከምቲ ልሙድ፣ ከምቲ ኩሉ ግዜ ንገብሮ ከዓ ናብ ድራይቭ ከድና ኤክሰል ክንከፍት ኢና ማለት እዩ። ሕጂ ኣብ ድራይቭ ኣለኹ፣ ከምቲ ልሙድ ናብታ ፎልደር ከይደ ዳብል ክሊክ ይገብር፣ ከፍታ ማለት ነታ ፎልደር። ኩለን ንሰርሐን ዘለና ኣብ ሓንቲ ፎልደር ንክኾና ማለት እዩ። ኒው ኢለ ሽዑ ጉግል ሺትስ ክብል እየ ማለት እዩ። ጉግል ሺትስ ማለት ከዓ ኤክሰል ማለት እዩ። ምስ ዝበልና ሕጂ መፅያትለይ ኣላ፣ ሽም ክህበ ሻድሻይ ኤክሰል ቱቶርያል ኢለ ኣለኹ። ንሎማዓንቲ ደስርሓኒ ማለት እዩ። ከም ትሪእዎ ዘለኹም ኣብዚ ጎኒ ፅሒፈ ደፅናሕክዎ ኣሎ ማለት እዩ። ንዑ ኮፒ ጌርና ከነምፅኦ ኢና ማለት እዩ፣ ግዜ ከይንወስድ። ሕጂ ናይ ሎማዓንቲ ከምዚ ትሪእዎ ዘለኹም ማለት እዩ፣ ሰለስተ ወርሒ ኣለዋ። ፀብፃብ፣ ወርሓዊ ፀብፃብ እዩ ማለት እዩ። ንኣብነት ኣታዊናን ወፃኢናን ንርኢ፣ ኣታዊናን ወፃኢናን ካልኩሌት ንገብረሉ፣ ከምኡውን ፋይናንሻሊ መደብ ንገብረሉ ማለት እዩ። ናይ ጥሪ፣ ናይ ለካቲት፣ ናይ መጋቢት ከዓ ንኣብነት ክኾነና ናይ ሰለስተ ወርሒ ገይረ ኣለኹ። ናይ ዓመት ክንገብሮ ንኽእል ኢና፣ ናይ ወርሒ ክንገብሮ ንኽእል ኢና፣ ናይ ሰሙን እውን ክኸውን ይኽእል እዩ ማለት እዩ። ስለዚ ንምጅማር ከምዚ ንሪኦ ዘለና ዳታ ናይ ጥሪ፣ ናይ ለካቲት፣ ናይ መጋቢት እዩ ዘሎ ማለት እዩ። ኣታውን ወፃእን ተባሂሉ ከዓ ተፈልዩ ኣሎ። ነናይ ነፍሲ ወከፍ ወርሒ ኣታውን ወፃእን ኣለዎ ማለት እዩ። ስለዚ እንታይ ኢና ክንገብር ንሕና ሕጂ? ድምር ናይ ኣታዊ ወፃኢ ኣጉዲልና ክንደይ ተረፋ ኣለና ካልኩሌት ክንገብር ኢና ማለት እዩ። ኦኬ፣ ሕጂ ከምቲ ኩሉ ግዜ ንሰርሖ ማለት እዩ፣ ድምር ናይ ኣታዊ ኣብዚ፣ ድምር ናይ ወፃኢ ከዓ ኣብዚ ክንገብር ኢና ማለት እዩ። ንደምሮ ሕጂ፣ ኩሉ ግዜ ፎርሙላ ጌርና ኢና ንሰርሕ ማለት እዩ። ፎርሙላ ክንፅሕፍ ተኮይንና ከዓ ይኸውን ክንገብር ኣለና ማለት እዩ። ይኸውን ፅሒፍና ሳም ንገብር ማለት እዩ፣ ድምር ማለት እዩ። ብራኬት ንኸፍት፣ ሽዑ ከምዚኣ ጌርና ሰሌክት ንገብራ ማለት እዩ። እዚኣ ጌርና ሰሌክት ጌርና ወዲና ኣለና ማለት እዩ። ብራኬት ንዓፁ፣ ኢንተር ንብላ ማለት እዩ። ኦኬ፣ ሕጂ 1950 ጠቕላላ ናይ ወርሒ ጥሪ ኣታዊ እዩ ማለት እዩ። ወፃኢ ናይ ወርሒ ጥሪ ክንሰርሕ እንድሕር ኮይኑ ከዓ ድምር ማለት እዩ፣ ይኸውን ኢልና ልክዕ ከማ ሳም ብራኬት ከፊትና ነዚኣ ንብምልእታ ንመርፃ ማለት እዩ። ሽዑ ብራኬት ዓፂና ኢንተር ንብላ። እዚኣ ከዓ 794 መፅያ ማለት እዩ። ኦኬ፣ ናይዚኣ ከዓ ልክዕ ከማ ጌርና ንስርሓ እያ። ኩሉ ግዜ ኢኳል ቱ ሳም ብላ ብራኬት ከፍት፣ ሽዑ ካብዚኣ ላዕሊ ጀሚረን ታሕቲ ድራግ ገይረ ሰሌክት ይገብሮ፣ ብራኬት ዓፁ ምስ ወዳእኹ ኢንተር ሃርም፣ እታ ድምር ትመፀለይ ማለት እዩ። ኦኬ፣ ሕጂ እዚኣ እተን ድምር ኩለን መፅአናልና ኣለዋ ማለት እዩ። ምእንቲ ፍሉያት ክኾናልና ነተን ድምር ንብሙልአን ሕብሪ ንሃበን፣ ብጫ ንግበረለን፣ ድምቕ ኢለን ክረኣየና ማለት እዩ። ኦኬ፣ ፅቡቕ። ሕጂ ናይ ኣታዊን ናይ ወፃእን ድምር ረኺብና ኣለና ማለት እዩ። ኩሉ ግዜ ተረፍ ክንረክብ እንድሕር ኮይና እዚኣ ሕጂ ድምር ንበላ። ይቕሬታ፣ ድምር ንበላ፣ እዚኣ ኸ ተረፍ ማለት እዩ። ሕጂ ናይዚኣን ናይዚኣን እንታይ ዝበሃል ከ ኣጓዲልና ኸ ተረፍ ክንረክብ ኢና ማለት እዩ። ስለዚ ኢኳል ቱ ኢልና ኣብዚኣ እዚኣ ዝጎደሎ ኣብ ኪቦርድ ዝጎደሎ ገይረ እዚኣ ይገብራ ማለት እዩ። ወዲአ ኢንተር ብላ 11.56 ተሪፍካ ኣሎ ትብለና ኣላ። ናይ ወርሒ ለካቲት ከዓ ከምኡ ንግበር። ድምር ናይ ኣታዊ ንሃለ ኣብዚ፣ ድምር ናይ ወፃኢ ንሃለ ኣብዚ፣ ኣብዚኣ ክሊክ ንገብር፣ ኢኳል ቱ ንብራ፣ እዚኣ ማይናስ ኣብ ኪቦርድ ኣላትና፣ ነዚኣ መፂና ክሊክ ንገብራ፣ D10 ማይናስ E10 ኢላትና ኣላ። D10 እዚ ማለት እዩ፣ E10 ከዓ እዚ ማለት እዩ። ከምቲ ቀዲምና ክላሳት ዝተምሃርና ስለ ዝወዳእና ፎርሙላ ፅሒፍና ኢንተር ንብላ። እዚኣ ትመፀልና ማለት እዩ። እዚኣ ልክዕ ከምኣ ጌርና ኢኳል ቱ ኢልና 1950 ዝጎደሎ እዚኣ ትመፅእ ኣላ ማለት እዩ። ኢንተር ኢልና ኣለና ማለት እዩ። ኦኬ፣ ሕጂ ተረፍ ከዓ ረኺብና ኣለና። ነዘን ተረፍ ከዓ ንኩለን ሓደ ዓይነት ከለር ንሃበን ማለት እዩ። እዚ ኣብ መጀመርታ ክንገብሮ ንኽእል ኢና፣ ኣብ መወዳእታ እውን ክንገብሮ ንኽእል ኢና ማለት እዩ። ክፍለያልና እውን ካሊእ ከለር ክንህበን ንኽእል ኢና ማለት እዩ። እዚ ሕጂ ተረፍ ስለ ዝኾነ ቀጠልያ ንሃቦ ድሓኒ። ኦኬ። ሕጂ ጠቕላላ ናይዚአን ሰለስተ ድምር ከዓ ናይ 3 ወርሒ ማለት እዩ። እዚ ሕጂ ሴቪንግ ናትና ማለት እዩ። ሴቭ ዝገበርናዮ ማለት እዩ። እዚ ሕጂ ኩሉ እቲ ዘውፀናዮ ኣውፂና እዚ ተሪፍና ኣሎ ማለት እዩ። ስለዚ ናይዚአን 3 ወርሒ ከዓ ድምርካ ኣብዚኣ ጠቕላላ ድምር ኢልና። ጠቕላላ ድምር ኢልና ኢንተር ንበላ። ሕጂ ኣብዛ ታሕቲ እዚኣ ከዓ ናይዚአን ሰለስተ ድምር ክረክብ እየ ማለት እዩ። ድምር ክረክብ ተኮይነ እንታይ ይገብር? ኢኳል ኢለ ሳም ምብላ፣ ይቕሬታ፣ ኢኳል ኢለ ድምር ክረክብ ተኮይነ እንታይ ይገብር? ኢኳል ኢለ ሳም ምብላ፣ ብራኬት ትኸፍት፣ ከምዚኣ ገይረ ካብዚኣ ክሳብ እዚኣ ክብላ ይኽእል እየ ማለት እዩ። በብሓደ እውን ክብለን ይኽእል እየ ማለት እዩ። ስለዚ ኢንተር ንብላ ማለት እዩ። በብሓደ እውን እንድሕር ኣለያ ነዚኣ ማለት እዩ። በብሓደ እውን ኢንተር ኢለ ኢኳል ኢለ ክሊክ ይገብር ናብዚኣ፣ ኣብ ኪቦርድ መፅአ ፕላስ ይገብር፣ ክሊክ ይገብር ኣብዚኣ፣ ኣብ ኪቦርድ መፅአ ፕላስ ይገብር፣ ይቕሬታ፣ ኣብ ኪቦርድ መፅአ ፕላስ ይገብር፣ ሽዑ ነዚኣ ክሊክ ይገብራ፣ ወዲአ ስለ ዘለኹ ኢንተር ብላ፣ 3271 መፅያትለይ ማለት እዩ። እዚኣ ሓፍተን ናይዘን ኩለን ናይዘን ድምራት ስለ ዝኾነት እንታይ ክኸውን እዩ? ቀጠልያ ክንገብራ ኢና ማለት እዩ። ኦኬ። ሕጂ እቲ ዝስራሕ እቲ ካልኩሌሽን ወዲእና ኣለና ማለት እዩ። ርኢኹዎም እንድሕር ኣለኹም ኣብዚ እቲ ቁፅሪ ማለት እዩ ንክጥዕመና ኢለ እተን ኣታዊ ኣብ ኩሉ ወርሒ ሓደ ዓይነት ገይረ ኣለኹ፣ 1950 ማለት እዩ። እተን ወፃኢ ከዓ ክሳብ ኣብዚኣ ሓደ ዓይነት እየን። ንኣብነት ሕጂ ገዛ ክራይ፣ ማይ፣ ኤሌክትሪክ፣ እዚ ሽዑ ናይ ስፔዛ ናይ ገለ ናይ ገለ ገለ ማለት እዩ። ሕጂ ዝኾነ ክነእትዎ ንኽእል ኢና ማለት እዩ። እቲ ነውፅኦ ዘበለ እቲ ሲግኒፊካንት ወይ ከዓ ከምዚ እዚ ክድመር ኣለዎ ንብሎ ማለት እዩ። ኩሉ ነገር ኣብዚ ክንዝርዝሮ ንኽእል ኢና ማለት እዩ። እዚ ሕጂ ኣብ ስራሕና ከገድሰና ክኽእል እዩ። ኣብ መዓልታዊ ህይወትና ክንገብሮ ንኽእል ኢና። ወይ እውን ዝኾነ ሰብ ብከምዚ ዓይነት ፋይናንሻል ሪከርድ ናቱ ወይ ከዓ ናቱ ፋይናንሻል እንታይ ዝበሃል ክሕዝ ይኽእል እዩ ማለት እዩ። ናይ ገንዘባዊ ዝኾነ ፀብፃብ ብከምዚ ገይሩ ክሕዞ ይኽእል ማለት እዩ። ኣዝዩ ኣዝዩ ኣገዳሲ ዝኾነ ማለት እዩ። ሕጂ ዳርጋ ወዲና ስለ ዝኾነ ነዛ ቴብል ፅብቕቲ ክትመስል ነተዓራርያ ማለት እዩ። ወርሒ ጥሪ ሕጂ እዚአን ክልተ ናይ ወርሒ ጥሪ እንድየን፣ እዛ ወርሒ ጥሪ ሕጂ ኣብ ማእኸል ክትከውን ክገብራ እየ። ሕጂ ነዚኣን ነዚኣን ከም ሓንቲ ክገብረና ኣለኒ ማለት እዩ። ሰሌክት ገይረ ፎርማት ብላ፣ እዚኣ መፂኻ መርጅ ሰልስ ብላ፣ መርጅ ኦል ብላ ማለት እዩ። ሽዑ ትሪእዋ ኣለኹም፣ እዚኣ ሓንቲ ኮይና ኣላ ማለት እዩ። ሽዑ ኣብዛ ማእኸል መሊሰ ከዓ ክሊክ ገይረ ከዓ ሰንተር ብላ ማለት እዩ። እሞ ሰንተር ኮይና ማለት እዩ። እዚኣ ከዓ ዘሴም ከምኣ ገይረ ሰሌክት ይገብረ ነዚአን ክልተ ቴብል፣ ፎርማት ኢለ መርጅ ሰልስ ብላ፣ መርጅ ኦል ብላ። እዚኣ ከዓ ለካቲት ከዓ ማእኸል ክትኮነለይ ከዓ ኣብዚኣ መፅአ ሰንተር ብላ ማለት ሰንተር ኣላይን። ትሪእዎን ኣለኹም፣ ኣይትረስዋን ኢኹም ተን ቱልስ ማለት እዩ። ሰሌክት ይገብሮ፣ ኩሉ ግዜ ሰሌክት ክንገብር ኣለና። ዝኾነ ክስታይ ክንሰርሕ ተኮይና ኣብዚኣ መፂኻ ሰንተር ብላ ማለት እዩ። ያ፣ ኦኬ፣ ፅቡቕ። ሕጂ ንብሙሉእ እዚ ፅሑፍ ከዓ ሰንተር ክኾነለይ ስለ ዝደለኹ ንብሙሉእ ከምዚ ገይረ ሰሌክት ገይረ ኣብ ማእኸል ግበረለይ ክብላ እየ ማለት እዩ። ራእይዎ ሕጂ ትፍልልይ። ራእይዎ ኣበይ ፀኒሑ? ኣብ ፀኒሑ ኩሉ። ሕጂ ከምዚ ገይረ ማእኸል እንድሕር ገይረ ግን ኩሉ ማእኸል ይኸውን ማለት እዩ። ሪኢኹም ማእኸል ሰንተር ናይቲ ቴብል ይኸውን ማለት እዩ። እዚአን ብሙሉአን ኣርእስቲ ዓይነት እየን ዝኾና ዘለዋ ማለት እዩ። ግን ዓባይ ኣርእስቲ እዚኣ እያ። ስለዚ ኣበይ ከነቕምጥ ኣለና? ኮንትሮል ኤክስ ገይረ ካንስል ብላ ማለት እዩ። ኣብዛ ማእኸል ክትኮን ኣለዋ። ኮንትሮል ቪ ገይረ ከዓ ኣብዚኣ የቐምጣ ማለት እዩ። ሪኢኹማ ኮንትሮል ኤክስ ኩሉ ግዜ ካብዚ ናብዚኣ ትሰዶ ማለት እዩ። ኮፒ ኮነት እንትገብር ኮፒ እያ ትገብር፣ ግን ካብዚ ደምሲሳ እያ ናብዚ ተምፅኦ ማለት እዩ። ስለዚ እዚኣ ዓባይ ስለ ዝኾነት፣ ዓባይ ኣርእስቲ ስለ ዝኾነት 14 ክትወስድ ኣለዋ። ሕብራ እውን ድሓን ሰማያዊ ስስ ዝበለ ንግበሮ። እዚአን ድማ ሰሌክት ንገብረን ብሙሉአን ካብኣ ንእሽ ድብላ 13 ክንገብሮ ንኽእል ኢና። 13 ብኢደ ፅሒፈ ሕጂ እዛ 13 ሪኢኹማ። ምክንያቱ ኣብዚ የላን፣ እቲ ኢቭን ናምበር ጥራሕ እዩ ዘሎ። ብኢድካ ሕጂ 13 ኢልካ ክትፅሕፍ ትኽእል ኢኻ ማለት እዩ። ኣብ መንጎ 12ን 14 ፎንት እንተደሊኻ ማለት እዩ። ኦኬ፣ እዚአን 12 ይኹና። ሳልሳይ ንኡስ ኣርእስቲ እየን ዝኾና ዘለዋ ማለት እዩ። እዚአን 12 ይኹና። ያ፣ ሕጂ እንታይ ክንገብር ኣለና? ነዛ ቴብል ሰሌክት ጌርና ኦልተርኔቲንግ ከለርስ ክንገብራ ኢና ማለት እዩ። ከምታ ብቐዳማይ ዝገበርናያ እዚኣ እታ ቴብል ናትና። ሰሌክት ገይረ ኣለኹ። ኣብዚኣ ፎርማት መፅየ፣ እዚኣ ትሪእዋ ኣለኹም ኦልተርኔቲንግ ከለርስ ትብል ኣላ። ኦልተርኔቲንግ ከለርስ ክሊክ ገይረ ክመርፅ እየ ማለት እዩ፣ ካብ ዝኾነ ማለት እዩ። ደሓን ሕጂ እዚኣ ንምረፃ። ንታሕቲ መፅየ ሽዑ ዳን ክብላ እየ። ወዲአ ኣለኹ ማለት እዩ። ወርሓዊ ፀብፃብ ከምዚኣ ጌርና ክንሰርሕ ንኽእል ኢና ማለት እዩ። ብዓባያ እዛ ቴብል ሕጂ ከምዚኣ ጌርና ኸዓ ሰሌክት ገይረ ከምዚኣ ገይረ ማለት እዩ። ኣብዚኣ መፅየ ቦርደር ትሪኦ ኣለኹም። ሕጂ ከመይ ቦርደር ደልየ? ጫፍ ጫፍ ጥራሕ ደልየ። ጫፍ ጫፍ ስለ ዝደለኹ ሕጂ እዚኣ ጥራሕ ክሊክ ገብራ ማለት እዩ። እዚኣ ክሊክ እንድሕር ገይረ ሪኢኹማ ብምልእታ ቦርደር ኮይና ትለያ ኣላ ማለት እዩ። ሕጂ ብከምዚ ጌርና ናትና ፋይናንሻዊ ዝኾነ ነገራት ክንሰርሕ ንኽእል ኢና ማለት እዩ። እቲ ገንዘብና ኣብ ፅቡቕ ከነውዕሎ መታን ስሩዕ ኮይኑ ክኸደልና ከምዚ ጌርና ክንሰርሕ ኣዝዩ ኣዝዩ ፅቡቕ እዩ ማለት እዩ። ኣብ መዓልታዊ ህይወትና ኣብ ስራሕና ይኹን ኣብ ዝኾነ ኣዝዩ ጠቓሚ እዩ ማለት እዩ። ናይ ሎማዓንቲ ትምህርቲ እዛ ሒዘልኩም መፅየ ዝነበርኩ እያ። ርድእቲ ነይራ ክትከውን ተስፋ ይገብር። ከምቲ ልሙድ ርእይቶኹምን ሕቶታትኩምን ከምኡውን ሃናፂ ዝኾነ ነቐፌታኹምን ኣይፈለየና። ብኻሊእ እዋን ብኻሊእ ትሕዝቶ ክሳብ ንራኸብ ሰላም ቅነ። ቻው።